ክብርታቱ ዘይሕሉ፣ መንነቱ ዘይፈልጥ፣ ሕግታት ዘየኽብር ሕብረተሰብ ጨው ከም ዘይብሉ መግቢ እዩ። ሓንቲ ካብተን ዝደጋግምወን ሓረጋት እያ። ክብርታት ሕብረተሰብ ምስ ዝሕሎ፣ መንእሰያት በታ ክኽተልዋ ዘለዎም መገዲ ብወለዶም ተማእዚኖም ምስ ዝጓዓዙ፣ ሃገር ትብልጽግ፣ መጻኢ ህይወት መንእሰያት ድማ ይወሓስ። እቲ ምንታይ፣ መንእሰይ ቀላሲ ሃገር ስለ ዝኾነ። ንመንእሰያት እትብልዎ እንተለኩም ምስ በልናዮም፣ እወታዊ መልሲ ዝሃቡና መምህር ያዕቆብ ወልደክርስቶስ ኢና ከነላልየኩም፣ ክቡራት ተዓዘብቲ። ክብርታት ማለት ሰብ ከየለካ ኣብ ውሽጥኻ ዘሎ ሰሪጹ ዘሎ ሕጊ እዩ። ክብርታት ንሱ እዩ። ክትድህስሶ ኣይትኽእልን ኢኻ። ስለዚ ግደፍ። እቲ ወደይ ሕጂ ሓንቲ ቆልዓ ክትንክፍ ተደልዩ፣ ጓል መን እሞ ክትንክፍ ይኽብል ኣባና። ስለዚ እዚ ክብርታት እዩ ዝእዘ ዘሎ። ጽባሕ ካብ ሕብረተሰብ ክንጸል እዩ። ተነጽሎ ኸዓ ሕማቕ እዩ። መምህር ያዕቆብ 89 ዓመት መሊኦም ዘለዉ ናይ ዕድመ በዓል ጸጋ ኣቦ እዮም። ናይ ህይወት ተመክሮኦም ምስ እንፍትሽ፣ ገና እውን ንመንእሰያት ተበርቢሩ ዘይውዳእ ጸጋታት ከም ዘለዎም ክንርዳእ ንኽእል። ኣብ ግዜ ንእስነትካ ክትሰርሖን ክትዓዮን ክትዓሞን ትኽእል፣ ኣብ ግዜኡ ምስ ተተግብሮን ምስ እትሰርሖን፣ ነዚ ሎሚ ዘለኽዎ ዕድመ በጺሕካ ዘየጣዕስ ነገር ክትገብር ኣሸጋሪ ኣይከውንን። ስለ ዝኾነ ድማ፣ መንእሰያት ካብ ግዜኦም ንግዜኦም ክጥቀምሉ፣ ዘድልዮም ትምህርቲ ክድልቡ፣ ዘድልዮም ሞያ ክዓጥቁን ይግባእ። ገለ ካብቲ ኣብ መጀመርታ ዕላልና ዘካፈሉና ሓሳብ እዩ። መምህር ያዕቆብ ንደቆም ብክብርታት ሕብረተሰብ ኤርትራ እናመሃሩን እናገሰጹን ዘዕበዩ፣ ገና እውን ክሳብ ሕጂ ንመንእሰያት ኣብ ምምልማል እጃሞም ዘበርክቱ ዘለዉ ኣቦ እዮም። ስለዚ ድማ ክቡራትን ክቡራንን ተኸታተልቲ መደባት ናትራን፣ ንሎሚ ምስ መምህር ያዕቆብ ዝገበርናዮ ዕላል ኣብ ህይወትና ገለ ተመክሮ ክውስኸልና ስለ ዝኽእል፣ ሃየ ተኸታተሉ። ምምሕዳር መግዛእታዊ ስርዓት እንግሊዝ ኣብ ኤርትራ ን11 ዓመታት ኣብ ዝጸንሓሉ፣ ንዜጋታት ሃገር ከፊላዊ ዝኾነ ዕድላት ትምህርቲ ከፊቱ ነይሩ። ስለ ዝኾነ ድማ፣ ኣብ 1944 ሓደ ኢሎም ጉዕዞ ትምህርቲ ብመባእታ ደረጃ ፈሊሞሞ። ብገጠራዊ መነባብሮ ዝነባበሩ ዝነበሩ ስድራ ቤት መምህር ያዕቆብ፣ ብጉስነትን ማሕረስን እዮም ግዜ ቁልዕነቶም ኣሕሊፎሞ። ክሳብ ራብዓይ ክፍሊ ትምህርቶም ብዝግባእ እናተኸታተሉ፣ ሽልማት እናወሰዱን፣ ጎኒ ጎኒ ድማ ኣብ ቤቶም እንኮ ወዲ ብምንባሮም፣ ኣብ ማሕረስ፣ ጉስነትን ካልእ ካብኦም ዝሕተት ዝነበረ እናማልኡ ህይወቶም ይመርሑ ነይሮም። ኣብ ጉልበታዊ ስራሕ እውን ይሳተፉ ነይሮም እዮም። ንኣብነት፣ ኣብታ ሽዑ እዋን ኣብ ከባቢኦም ትህነጽ ዝነበረት መባእታ ቤት ትምህርቲ ከም ሚነዋለ ኮይኖም ዓዮም። ናብ ሰሜናዊ ባሕሪ ክሳብ ፍሸይ እናኸዱ ዝተፈላለየ ንጥፈታት የሰላስሉ ነይሮም እዮም። ናይ ራብዓይ ደረጃ ትምህርቶም ዛዚሞም፣ ዝተረፈ ሓምሻይን ሻድሻይን ክፍሊ ንምቕጻል ዘኽእል ፈተና ስለ ዝሰገሩ ናብ ኣስመራ ግዒዞም። ኣብቲ ግዜ ድማ ምስ ኩሉ ዘጋጥሞም ዝነበረ ሕልኽላኽ በዲሆም ብልዑል ነጥቢ ዛዚሞም። ሞያ ምምህርና ሒዞም ድማ ኣብ 19 ዓመት ዕድሚኦም መምህር ኮይኖም ከገልግሉ ኣብ ሽወደናዊት ሉተራዊት ቤት ትምህርቲ ነኣምን ሚስዮን ኣብ ርሑቕ ገጠራት ከገልግሉ ጀሚሮም። ኣብዛ ቤት ትምህርቲ ንዝነበሩ ተምሃሮ ብቐረባ እናተኸታተሉን እናገንሑን ን3 ዓመታት ኣገልጊሎም። ድሒሩ ብዝተፈጥረሎም ዕድል ትምህርቲ ድማ ናብ ዓድዋ ብምኻድ ብዝነበሮም ደረጃ ትምህርትን ብቕዓትን ምስ ናይ ሽዑ ሻምናይ ደረጃ ዝመሃሩ ዝነበሩ ተምሃሮ ዝዳረግ ብምንባሩ ጀነራል ኤግዛሚኔሽን ተሳተፉ። መሕለፊ ነጥቢ ረኺቦም ድማ ንዝቐጸላ 3 ዓመታት ትምህርቶም ተኸታቲሎም ናብ ሃገሮም ተመልሱ። ምስ ናይ ሽዑ መሳርሕቶም ዝነበራ መምህር ክብራ ድማ ሓዳር መስሪቶም ሓሙሽተ ቆልዑ ወለዱ። መምህር ያዕቆብ ካብ ተመክሮኦም ከም ዘዕለሉና፣ ድሌትን ተበግሶን ምስ ዝህሉ፣ ደረጃ ትምህርትኻ ከተዕብን ኣብ ዝኾነ ይኹን እዋን ዓቕምኻ ከተስፍሕ ምኽኣል ዝዓግት የለን። ነቲ ጌና ዘይዓገበ ናይ ትምህርቲ ድሌቶምን ጉዕዞኦምን ኣብ ኣስመራ ናብርኦምን ደቆምን እናኣለዩ ቀጸሉ። በዚ ድማ ኣብ መገዲ ኣየር ኢትዮጵያ ተቖጺሮም ክሰርሑ ጀመሩ። ጌና ናይ ትምህርቲ ድሌትን ህርፋንን ስለ ዝነበረኒ፣ ናይ ምሸት ትምህርቲ ስለ ዘይነበረ፣ እታ ሓንቲ ክገብራ ዝግብኣኒ፣ ካብ ዘለዋኒ ገንዘበይ ኣመቓሪሐ፣ ምስ ኦክስፎርድ ዩኒቨርሲቲ ናይ ዓዲ እንግሊዝ ብምጽሓፍ፣ እንደገና ክሳዕ 11 ለቨል ዝኸውን በይነይ እየ ማትሪክ ክገብር ነይረ። ካብ ዓዲ እንግሊዝ ብናይ ብሪቲሽ ኮንሱሌት፣ ማለት ምርመራ ክገብር ከለኹ ኣብዚ ሕጂ ቀይሕ ባሕሪ ዝበሃል ዘሎ ኣብኡ በይን ኣነ ሓደ ክልተ ሰብ ኢና ጌርና። ስለዚ ኣብቲ ግዜ እቲ ናይ ትምህርቲ ነገር ኣይነበረን። ጸኒሑ እንደገና ናይ ኢትዮጵያ ናይ ግዜ ፌደሬሽን ግዜ ከለውን ኣብ ናይ ካልኣይ ደረጃ ንምውዳእ እውን ኣብዚ ማትሪክ ገይረ እየ። እዚ ኩሉ ሕጂ እንታይ እየ ገይረ? ሓዳረይ ደቀይ እናዕበኹ እየ ዝገብሮ ዘለኹ እዚ ኩሉ። ድሓር ካብኡ ኣብ ዩኒቨርሲቲ ናይ ኣስመራ ኣትየ ደቀይ እናዕበኹ ኣብ ናይ ኣስመራ ድማ፣ እዛ ኣብዚ ሕጂ እታ ቀዳመይ እዛ ኣብ ዘላ ናይ ኣስመራ ዘላ ሕጂ ህንፃ ናይ ኣስመራ ዩኒቨርሲቲ ቀዳሞት ኮይና ብኮመርስ ተመረቕና ንሕና ኢና። ምሳይ ተመረቐ ንኣብነት፣ ስውእ ተኪኤ በየነ መማህርተይ ነይሩ። ብሓደ ዓመት ብ1965 ብኮመርስ ተመሪቐ ደቀይ እናዕበኹ። ኣብኡ ኸዓ ምስ ርኤኽዎ እቲ ናይ ኢትዮጵያን ኤርላይንስ ድማ እቲ ድሕሪ ባይታ ትምህርቶም ካባይ ንታሕቲ ብምዃኑ ትምህርቲ ጥራይ እዩ መፍትሒ ናይ ህይወተይ ንደቀይ ክዕቢ ኢለ ኸዓ እንደገና ቀጺለ ኣስመራ ዩኒቨርሲቲ። ኢትዮጵያን ኤርላይንስ ኣይተባብዓንን ክምሃር። 6:30 ክጅምር እዩ ዝግብኣኒ ኣብቲ ትምህርቲ ናይ ዩኒቨርሲቲ ክቕጽል። ግን ከሊኦም ዕድል ኣይሃቡን። 8:30 እየ ዝወፅእ። 8:30 ወፂኤ 2 ሰዓት ጥራይ ክመሃር ዝኽእል። 2 ሰዓት እናተምሃርኩ ድማ ነዛ ዲግሪ እዚኣ ኸዓ ኣብ 1973 ወዲኣ ደቀይ እናዕበኹ። ኣብዚ ኣብ ኢትዮጵያን ኤርላይን ምስ ኣተኹ እውን፣ እቲ ኮፍ ኣይበልኩን። ስለምንታይ ኣብ ኢትዮጵያን ኤርላይንስ ሊንጉዊስት ክትከውን እዩ እቲ ሞያ ዝደፍኣካ። ስለምንታይ ብዓረብ ክተረድእ ኣለኳ፣ ብፍሬንች ክተረድእ ኣለኳ። ሓዳረይ እናገበርኩ ንኣስመራ ዩኒቨርሲቲ ኢትዮጵያን ኤርላይንስ ዝኸፍሎ ናይ ፍሬንች እመሃር ነይረ። ዓረብ እውን እመሃር ነይረ። እዚ እንታይ እዩ? ንትምህርቲ ደረት የብሉን ድሌት ተልዩካ። መምህር ያዕቆብ ኣብቲ ገና እውን ዝዓይሉ ዘለዉ ሞያ ምምህርና ዘፍረይዎም ዜጋታት ብብቕዓት ብዲሲፕሊን ዝተማእዘኑ ንሕብረተሰብ ዘገልግሉ ሃገራውያን ንክኾኑ ሞያኦም ብዘሰከሞም ሓላፍነት ብትግሃት እዮም ዝነጥፉ። ንተምሃሮኦም ዘጋጥሞም ሽግራት ኣብ ግዜኡ እናፈትሑ ዘድሊ ምኽሪ እናለገሱ ኣባታዊ ሓልዮትን ማዕዳን ኣይገድፉን። ከም ውፅኢቱ ድማ ንሶም ዘፍረይዎም ዜጋታት ኣብ ግዜ መግዛእቲ ሓፋሽ ውድባት ኮይኖም ይነጥፉ ነይሮም። ገና እውን ክሳብ ሕጂ ኣብ ዝሃለዎ ሃልዮም ዕዉት ህይወት ይመርሑ። ሃገር ትጠልቦ ኣብ ምምላእ እውን እጃሞም የበርክቱ ኣለዉ። ኣብ ዩኒቨርሲቲ ኣስመራ ትምህርቶም ይከታተልሉ ኣብ ዝነበሩ እዋን ኣብ መገዲ ኣየር ኢትዮጵያ ድማ ስራሖም ብብቕዓት የሳልጡ ነይሮም። ኣብ 1973 ኣብ ሓፋሽ ውድባት ተጠርኒፎም ሰውራ ኤርትራ ንምዕዋት ኣብ ዝግበር ዝነበረ ናይ ከተማ ስራሓት ተጸንቢሮም ንበዓልቲ ቤቶምን ስድሮኦምን ከየካፈሉ ምስጢራዊ ተልእኾኦም ይፍጽሙ ነይሮም። ድሒሩ ግን ከም ብዙሓት ኣባላት ሓፋሽ ውድባት ኤርትራዊ ማእሰርቲ እዩ ስዒብዎም። ካብ ቤት ማእሰርቲ ምስ ወፁ ድማ ካብቲ ዝዓይሉ ዝነበሩ ቲኬቲን ኦፊስ ናብ ኤርፖርት ከም ሓላፊ ጽዕነት ነፈርትን ዓቕሚ ሰብን ኮይኖም ክሰርሑ ጀሚሮም። ክሳብ ግዜ ናጽነት ድማ ን26 ዓመታት ኣብ መንገዲ ኣየር ኢትዮጵያ ኣብ ዝተፈላለየ ጽፍሕታት ሰሪሖም ዝኣክል ተመክሮ ስራሕ ከጥርዩ እውን ክኢሎም። ኣብ መንጎ እቲ ምስጢር ምስ ተቐልዐ ዝርዝር ኣስማት መጺኡ ን2 ዓመትን 2 ወርሕን ተኣሲረ። በዓልቲ ቤተይ ድማ ደቀይን ኣብኡ ኮይነ እውን ኮፍ ኣይበልኩን። ተኣሲረ እውን ኮፍ ኣይበልኩን። እቲ ዘሎኒ ሞያ፣ ዘሎኒ ፍልጠተይ ነቶም ምሳይ ዘለዉ ናይ ህዝባዊ ግንባር፣ ሓፋሽ ውድባት ዝነበሩ ክንዳይ ዝኾኑ ካባይ ንታሕቲ ብዕድመ ዘለዉ ድማ ኣነ ናይ ምምሕዳር ንኻልእ ዝቕሰምኮ ካብ ኣስመራ ዩኒቨርሲቲ ይምህር ነይረ። ንደቀይ ድማ ሽዑ ሰበይተይ ንደቀይኒ ሻሙናይ ክፍሊ ምሃር ስለ ዝነበሩ ኣብኡ ምስቲ ኮሎክዮ ሕቶታትን ንዕኦም ክሕግዞም ዝኽእል፣ በዓልቲ ቤተይ እውን ኣነ ተኣሲረ ከለኹ ትመሃር ኣላ። ምስ ደቃ ትመሃር ነይራ። ስለዚ ነቲ ህይወት ኩሎም ከኣ ክልተ እታ ዓባይ ጓልኒ፣ እቲ ካልእ ወድን በዓልቲ ቤተይን ሰለስቲኦም በቲ ዝሃብኮም፣ ዝሕግዞም ነበርኩ፣ ሕቶታት ኣብ ጀነራል ናይ ሻምናይ ክፍሊ ሓሊፎም። በዓልቲ ቤተይ ድማ ቀጺላ ኣብ ትምህርቲ። ስለዚ ኣነ ተኣሲረ ከለኹ ንሳ ምሸታዊ ትምህርቲ ትመሃር ነይራ። እዚ እቲ ህይወት። በዚ ተደሪኾም ድማ ድሕሪ ናጽነት እውን እንተኾነ፣ ካብ መገዲ ኣየር ኢትዮጵያ ብጥሮታ ድሕሪ ምስንባቶም፣ ኣብ መገዲ ኣየር ኤርትራ ነቶም ገና ዝፍልሙ ዝነበሩ ሰራሕተኛታት ኤርትራን ኤርላይን ፍልጠቶም ኣብ መሰረታዊ ኣሰራርሓ ኤርላይን ከካፍሉ ናብቲ ትካል ተጸንቢሮም። ክሳብ 1994 ድሕሪ ምግልጋል ድማ፣ ነዛ ሎሚ ዝሰርሑላ ዘለዉ መንእሰያት ምምልማል ዕላማ ጌራ ዝተበገሰት ትካል ኤሪትኮም፣ ማለት መራኸቢታትን ምዕባለን ኤርትራ፣ ምስ ናይ ሽዑ መሻርኽቶም ብምትሕብባር መስሪቶም። መንእሰያት ትካላውን ንግዳውን ምሕደራ ከምኡውን ኣካውንቲን ክፈልጡን ክመሃሩን ብቕዓት ዘለዎም መምሃራን እናሳተፉ ስልጠናታት ኣብ ምሃብ ተዋፊሮም። ኣብ ኢንተርናሽናል ቲኬቲን ኣስታት 124 ኮርሳት፣ ካስተመር ሰርቪስ፣ ከምኡውን ካርጎ፣ ገለ ካብቲ ኣብ ትካሎም ካብ 1997 ኣትሒዞም ዝህብዎ ዘለዉ ስልጠናታት እዩ። ሊሎ ትራንስፖርት ስራሕ ኦፕሬተር ዝጠልብ ትካል፣ ከምኡውን ቢል ዘከፋፍሉ ኣባላት ገለ ካብቶም ተጠቀምቲ ናይዚ ዕድል እዮም። ብዘይካዚ እውን ዘመሓላለፍዎ ፍልጠት ተግባራውነቱ ንምርግጋጽ ኣብ ነፍሲ ወከፍ ትካል ገምጋም የካይዱ። ናተይ ሕልመይ ካብ መጀመርታ ኣብዚ ኩሉ ቃልሲ ናይ ኤርትራ ክካየድ ከሎ፣ ቀንዲ ትምኒተነይ ድሌተይን መንእሰይ ኤርትራ ናጽነት ተረኺባ ሕድሪ ተቐቢሉ ነዛ ሃገር እዚኣ ብሓቂ ብኹሉ ወገኑ ብልምዓት ኮነ ብህንጻ ኮነ ምክልኻል ኮነ ብቑዕ ኮይኑ ክርከብ መንእሰይ ተኾስኮስካ ጥራይ እቲ ቀዳማይ ከዋጽእ ኢልና ዝብል ሓሳብ ነይሩኒ። እዚ ኸኣ ምስቶም ብጾተይ ዝረኸብኮም እዛ ትካል እዚኣ በጊሽና ንሃማተኤ ናይ ሽዱሽተ ዞባታት ከኣ ከም ዘልኩኺ፣ ብካፓሲቲ ቢልዲንግ ከመይ ገይሮም መንእሰያት ከም ዝመርሑ፣ ኣኼባ ከመይ ገይሮም ከም ዘካይዱ፣ ቃለ ጉባኤ ገይሮም ከም ዘካይዱ፣ ከመይ ጌርካ ስነ ስርዓት ናይ ኣኼባ ከም ትካየድ ንኹሎም ምሂርና። ቀዳማይ ሽዑ ሓደ ካብኣቶም ደፍሬኮ ኣብ ዋሽንግቶን ብርሃነ ገብረሂወት ዝበሃል ዝሰርሕ ሕጂ ሓደ ካብታኣቶም። ሓሶት፣ ስርቂ፣ ምንዝርና፣ ሓረጣ፣ ግቦ ኣብ ሕብረተሰብ ኤርትራ ኣነወርትን ኣጸየፍትን ተግባራት እዮም። ባህልን ክብርታትን ኤርትራውያን ብመግዛእታውያን ስርዓታት እውን ዘይተተንከፈ ረዚን ቦታ ይሕዝ። በዚ መሰረት ድማ ንወለዶታት እናተሰጋገሩ መምርሒታት ህዝቢ ኤርትራ ኮይኖም ይቕጽሉ ኣለዉ። ነዞም ተዓቂቦም ዝጸንሑና ክብርታትና ምዕቃብ ሓላፍነት ነፍሲ ወከፍ መንእሰይ ምዃኑ እዮም መምህር ያዕቆብ ዝዛረቡ። ኣብ ምምስራት ናብራ ሓዳር ተመክሮኦም የዕልሉምና ነይሮም። ንሕና ንኣሽቱ ከሎና ኣብቲ ባይቶ ክንውዕል ከሎና እንድሕሪ ዳኛ ከም ገለ ዘይግቡእ ገይሩ ፈሪዱ፣ ጉቦ በሊዑ፣ ደርሆ በሊዑ እዩ ዝበሃል። ደርሆ ክብርቲ እያ። እ? ስለዚ ኣባና ኣብ ሰረትና ጉቦ ዝበሃል፣ ብልሽውና ዝበሃል ሰረት ይብሉ። ንጹግ እዩ። ኣባና ስርቂ የለን። ስርቂ ኣልና ክንዛረብ ኣይንኽእልን። እዚ ክብርታትና እዩ። ክብርታትና ብኸመይ ኢና ንልክዖ? ፍትሒ እንተልና፣ ጸሊእና ፍትሒ ናይ ካልኣና ኢሎም። ጸሊእና ፍትሒ ናይ ካልኣና። ብሓሶት ተልና ከዓኒ ሓሶት። ኣይትጥርኣኒ ብወረ ብጀካ ብተነጸረ። ብሓሶት ኣይትዛረብ ማለት እዩ። ንሰብ ጸለማ ኣይትግበር። እዚ ኩሉ እዚ፣ እዚ ሃገር እዚ ጣልያንን እንግሊዝን ክገዝኡና ከለና ክብርታትና ስለ ዘይተንከፉ፣ ኣብ ቦትኡ ስለ ዝነበረ፣ እዚ ኩሉ ተወፋይነት፣ እዚ፣ ህርኩት ምዃን፣ እሙን ምዃን፣ እዚ ኩሉ እዚ፣ እዚ ክብርታት እዚ ሒዝና ኢና እዛ ሃገር እዚኣ ኣምጺእናያ። ሓደ ጽኑዕ ዝኾነ ተማእዛዝነት ናይ ሕጊ ዘለዎ ህዝቢ እዩ። ንስኻትኩም ከኣ ሕጂ ከይተፈለጠኩም ድሮ መንእሰያት ዘለኹም ሕጂ ኤርትራውያን ካብ ወለድኹም ዘምጻእኩሞ ከይተፈለጠኩም ኣብ ውሽጥኹም ተሃኒጹ ኣትዩ ሰሪጹ ስለ ዘሎ በቲ ብወለድኹም ዝረኸብኩሞ ምእላይን ተኾርኪሶም ስለ ዘዕበዩኹም መንእሰያት ምስ ኮንኩም ከይተፈለጠኩም ንሱ መርሓኩም ኣሎ። ኣነ መምህር ኣብቲ ግዜ ናህና ከም ትፈልጡ ኣብ ናህና ከምዚ ናትኩም ዕድል ኣይነበረን። ሓደ ቀዳማይ ነገር 90 ካብ ሚእቲ፣ 90 ካብ ሚእቲ ወለዲ እዮም ደምፅኡልና ነይሮም። ኣነ ግን መምህር ስለ ዝነበርኩ ኣብቲ ግዜ እቲ መምህር እየ። ምስ ሓንቲ መምህር እየ ሓዳር ቃል ኪዳን ገይረ። ሽዑ ንሱ ናይ ክልቴና ድሌት ስለ ዝኾነ ምርጫ ዕድል ዝረኸበ። ግን መብዛሕትኡ ግዜ እቲ ወለዲ እዮም ነጣጥሕዎ ነይሮም። እዚ ኸዓ ትፈልጥዎ ኢኹም፣ ባህልና እዩ። ኣቦ ጓል ንጓሉ ንኻልእ ክህባ ከሎ ደቂቕ መጽናዕቲ ገይሩ እዩ ዝህባ። ኣቦ ወዲ ንጓሉ ከምጽኣሉ ከሎ ደቂቕ መጽናዕቲ እናገበረ እዩ እምበር ኣምጽእ ኣቢሉ ኣይኮነን። ኣብ ኤርትራ ጓል ኣንስተይቲ ክብርቲ እያ። ጓል ኣንስተይቲ ንዓኣ ምስ ትደሊ ኣጸቢቕካ እቲ ኣቦ ጓል ብዙሕ ነገር እዩ ዝዕዘበካ። ጓለይሲ እዚ ኣቦኡ ከመይ እዩ ኢኻ ትብል። ኣቦ ጓል። ኣቦ ወዲ ኸዓ ኣዲኣ ከመይ እያ? ነጥቡ ድያ? ኣዲኣ ብሓዳር ከመይ እያ? ልእምቲ ድያ? ዝብል ሕቶታት ኣብ ግምት ኣእትዩ። ኣነ ግን ኣብዚኣ ኣእትየ። ልዕሊ ኩሉ ክብሪ ኣደ ዝገልጹ፣ ሓለፋታት ኣደ ዘረድኡ ኣበሃህላታት ኣለዉ። ዘይነስተውዕለሎም ግን ከኣ ኣብ መዓልታዊ ህይወትና እንጥቀመሎም ልሙዳት ኣበሃህላታት፣ ንኣብነት፣ ኣቲ ሃገረይ እምበር ኣታ ሃገረይ ኣይንብልን፣ ኣቲ ኤርትራ ተዘይኮይኑ ኣታ ኤርትራ ኣይንብልን። መምህር ያዕቆብ ንክብሪ ሓላፍነት ኣደ ኣብ ስድራ ቤት ዘለዋ ልዑል ቦታ፣ ኣብ ቤታ ተዛሪባ እተድምዕ፣ ምዒዳ እተስምዕ፣ ደቃ ብክብርታት ኮስኲሳ ኣብ ምዕባይ እትጻወቶ ተራ ልዑል ምዃኑ ንምርዳእ ዝተጠቐሙለን ሓረጋት እየን። መምህር ያዕቆብ ብፍላይ ድማ ንወላዲቶም ልዑል ክብርን ኣድናቖትን ኣለዎም። ኣደይ ኣብ ቤተይ ከለኹ መሃይምነት ከጥፍእ ሓጊዛትኒ እያ። ከምቲ ዝተማህረት ኣደ ዝተማህረ ሕብረተሰብ ተፍሪ ዝበሃል፣ ኣደይ ህያው ኣብነት ናይዚ እያ ይብሉ። እርስ ኣደ ጥዕና እያ። ኣቦ ጥዕና ኣይበልናያን፣ ኣስተውዕሉ። ኣደ ጥዕና እያ ኢልናያ። ኣደ እንታይ እያ ማለት እዩ? እምበኣር፣ እቲ ዝኸበደ ትስከም ሓላፍነት ኣደ እያ። ኣደ ኸኣ ኣምላኽ ሕልፊ ናይ ወዲ ተባዕታይ፣ ኣብ ወዲ ተባዕታይ ዘይብሉ ኣብ ተፈጥሮ ኣብ ጓል ኣንስተይቲ ኣሎ። ሕጂ በዚ ናይ ምዕቡል ዝኾነ ናይ IT፣ ናይ ቴክኖሎጂ ኩሉ ሳይንስ፣ ጓል ኣንስተይቲ ብኽልቲኡ ጸጋምን የማንን እዩ ሓንጎልና። ኣብዚ ሓንጎልና ክንሪኦ ከለና ጸጋምን የማንን ኣሎ። ወዲ ተባዕታይ ብጸጋሙ ጥራይ እዩ ዝሓስብ። ጓል ኣንስተይቲ ብኽልቲኡ ገይራ እያ ትሓስብ፣ ጸጋምን የማንን። ኣነ ደቀይ በቲ ዓቕመይ የዕቢ ነይረ። ኣብቲ ግዜ እቲ ጠለብ ኣይነበረን። እዚ ፍሬታት እውን፣ እዛ ባናና ትበሃል ንዝሓመመ ኢና ንባ። ሕጂ ግን እቲ ጠለባቱ ናይ ውላድኩም ላዕሊ ደይቡ እዩ። ካብ መዋእለ ህጻናት ጀሚርኩም ክሳብ ኮሌጅ ዝኣቱ፣ ብሕልፊ ክሳዕ ካልኣይ ደረጃ ዝውድእ ዓቢ፣ ዓቢ፣ ዓቢ ክእለት ክህልወኩም ኣሎ። ናይ ምእላይ ደቅኹም ኣብ ብጽሕና ምስ በጽሑ ከመይ ጌርኩም ደቅኹም ትኣልይዎም? ኣብ ብጽሕና ዝበጽሐ ውላድካ ከመይ ጌርካ ምስኡ ትረዳዳእ? ኤርትራ ሃገር መንእሰያት እያ። ስለ ዝኾነ ድማ ብክብርታት ዝተኾስኮሰ ነፍሲ ወከፍ ዜጋ እዛ ሃገር ናጽነት ኣብ ምምጻእ፣ ሉዓላውነት ሃገር ኣብ ምዕቃብ፣ ሃገር ኣብ ምልማዕ ኣበየ ቦትኡ እጃሙ የበርክት ኣሎ። መምህር ያዕቆብ ምስ መንእሰያት ጥቡቕ ርክብ ዘለዎም፣ ሓላፍነት መንእሰይ ናብ ልቢ ነፍሲ ወከፍ ቀራቢኦም ከስርጹ ድሕር ዘይብሉ፣ ኣበርክቶ መንእሰይ ዘድንቑ ኣቦ እዮም። መንእሰይ ኤርትራ ክብርታቱ ዓቂቡ እንተኸይዱ፣ እሩም ፖሊስ ዘየድልዮ ህዝቢ ምፍጣር ይከኣል እዩ ይብሉ። መንእሰይ ክዓጥቆን ክውንኖን ዘለዎ ተጻዋርነት ድማ ኣሎ ይብሉ። ተሪር ዝኾነ ክብርታት እዩ ዘሎ። ነዚ ክብርታት እዚ ከዓ እንተ ደኣ ኣነ ተጠቒምካሉ ኢኻ ዕዉት ክትከውን ኢኻ። ካብኡ ዝሕዝ እንተልካ ግን ኣብ ጸገም ክትኣቱ ኢኻ። ኣብ ጸገም ክትኣቱ ኢኻ። እዚ እቲ ንዓይ ዝረኣየኒ ዘሎ መንእሰይ። ግን እስኻትኩም ዝወለድኩሞም ዕዉታት ክኾኑ ምእንቲ፣ ካብ ሕጂ መንእሰያት ሓዳር ክትገብሩ ከለኹም ኩሉ ክብርታትኩም ሓዝዎ። እቲ ንህይወትኩም ማሕለኻ ዝኸውን፣ ዝዕንቅፈኩም፣ ንደቂ ኣንስትዮ እንተሪእናዮ ክሽበት ናይ ጓል ኣንስተይቲ፣ እዚ ሓደ ዓቢ ልምዲ እዩ፣ ክትቅይሮ ቀሊል ኣይኮነን። ከምኡ እውን መርዓ ትሕቲ ዕድመ ኣሎ። ወዲ ተባዕታይ ድማ ካብ ኤውሮጳ ዝወረስናዮ ድሕሪ መግዛእቲ ኸዓ መስተ ኣሎ፣ ሽጋራ ኣሎ። ሽጋራ መስተ እዚ ንሓደ ሰብ ዕዉት ገብሮ ይኽእል ኣይ። ኣብ መስተን ሽጋራን ዝተጠልቀ ሰብ ኣብ ስድራ ቤቱ ክኹስኩስ ዕዉት ክኸውን እዩ ኢልካ ክትዛረብ ኣዝዩ ኣጸጋሚ እዩ።